بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር እነቕርቦ ዘለና ዘተ ምስ ሓውና ሸኽ ኑር ሕሴን፣ ሎሚ እውን ነቲ ኣብ ዝሓለፈ ጀሚርናዮ ዝነበርና ዓብይን ኣገዳስን ዝኾነ ርእስቲ ንዑ ክንቅጽል ኢና። ብመጀመርያ ግን ሸኽ ኑር ሕሴን እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته. እንቋዕ ደሓን ጸናሕኩም ሸኽ ሳልሕ والمشاهدين، وبارك الله فيك وجزاك الله خير. بارك الله فيك. ኣልሓምዱሊላህ፣ ረቢ ወፊቑና ብዙሕ ኣርእስታት ኢና ኣልዒልና ንዛረብ ዘለና። ኣብ መጨረሻ ኣብቲ ዝሓለፈ ተዛሪብናዮ ዝነበርና ብዛዕባ ኣልሑቡ ፊላህ ዝብል፣ ሕጂ ካብተን ማለት ደይተዛረብናለን ኣለዋ። ፈዳኢል ናይ ሑብ ፊላህ ስኒ ብዙሕ እዩ። الله عز وجل وجبت محبتي للمتحابين والمتزاورين ኢሉ። እዚ ኩሉ እዚ ፈዳኢል ክሰምዕ እንከሎ እቲ ሰብ፣ እቲ መሓበቱላህ ነንሕድሕድካ ስኒት ምግባር፣ ንሓውኻ ክትፈትዎ እንከለኻ ከም ዝፈተኻዮ እውን ክትነግሮ ከለኻ፣ እዚ ፍቅህ እውን የድልዮ እዩ። ብዛዕባ እዚ እንሻኣላህ ሎሚ ክንዛረብ ማለት እዩ። تفضل، بارك الله فيك. طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ኩሉ ግዜ እቲ ዲን ናትና ርኢኻዮ ኣብ ክታብ ወይ ኣብ ሱና ዘሎ፣ ወላ ኣብ ረሱል ሰለላሁ ዐለይሂ ወሰለም ኣብ ተግባር ዝገብርዎ ነበሩ፣ ወላ ኣብ ሰሓባ ክዝውተር፣ ኣብ ሙስሊም ክዝውተር ዝደልይዎ ነበሩ፣ ነንሕድሕድካ ፍቕርን ስኒትን መሓባን ሓደ ኣካል ኮንካ ንኸትነብር በረካ ዘለዎ ከምዚ እዮም ዝፈትዉ ነይሮም። يا سلام. ክንደይ ይጽዕሩ ነይሮም። ከምዚታት ኣብ ቁርኣንና ዋላ ተረኣኻዮ ኩሉ ግዜ ነንሕድሕድካ ክትተሓባበር፣ ክትተዓዋወን፣ እቲ ናብ ፍቕሪ ደምጻካ ነገር ክንደይ ረበና ስብሓና ወተዓላ ኣጅሪ ከም ዘለዎ፣ ብሰንኪ እዚ ፍቕሪ እዚ መሓባ ሊላህ ኢልካ ትፈትዎን ረቢ ስብሓና ወተዓላ ከም ድፈትወናን ረሱል ከም ድፈትውናን ኩሉ ብዙሕ ነገር ሓዲስ ተገሊጹ ኣሎ። ሕጂ እንታይ እዩ ኩሉ ግዜ እቲ ሙእሚን ተኾይኑ ኩሉ ግዜ ሳህል ሃይን፣ ማሕቡብ ፍቱው ማለት ሲ ምስ ኩሉ ዝኸይድ ወላ ክገዝእ ክሸይጥ ተኾይኑ፣ إن باع ሙስሊም إن باع سهل، إن اشترى سهل፣ ኩሉ እሙሩ ሳህል እዩ፣ ርፍቅ ኣለዎ ኣብ ገዝኡ ኹን ማሕቡብ መሓባ ህድኣት ዘለዎ፣ ዝዕግርግር ኣይፈቱን እዩ እስልምና ማህማ ካን። ህድእ ኢልካ ኩሉ ግዜ። ስለዚ ከምኡ ስለ ዝኾነ ከኣ ድሕር ርኢናዮ ረሱል ሰለላሁ ዐለይሂ ወሰለም ክንደይ ኢሎም ሓንቲ መዓልቲ ያ ረሱሉላህ ኢሎም ሓደ ሰብኣይ ክኸይድ ርእዮሞ። ሓደ ሰሓብ መጺኡ ያ ረሱሉላህ ወላሂ ነዚ ሰብ እዚ ወላሂ ኣነ ሊላሂ ኢለ ፈትዎ እየ። يا سلام. እንታይ ኢሎሞ ረሱል ሰለላሁ ዐለይሂ ወሰለም? أأخبرته ነጊርካዮ ዲኻ? لا بل ኪድ ንገሮ። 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 ያኒ እንታይ እዩ? ጥራይ ብልብኻ ፈቲኻሲ ሱቕ ኣይኮነን። ሓታ ብልብኻ ዝፈተኻዮ ሰብ ከማን ከም ትፈትዎ ምግላጽ እዚ ከማን ዝያዳ እንታይ ይውስኽ ማለት እዩ? ዝያዳ መሓባ ይውስኽ። ኪድ በል ኣዕልምሁ ኢሎሞ፣ ንገሮ ኪድ። እንዳጎየ ርኪብዎ። ወላሂ ኢሉ إني لأحبك ኢልዎ። እንታይ ኢልዎ? أحبك الله كما أحببتني فيه። ከምታ ሊላህ ኢልካ ዝፈተወኻኒ ረቢ ኸኣ ይፍተወካ ኢልዎ። ስለዚ ክንደይ ኣሎ ሓዲስ ሓታ ረሱል ሰለላሁ ዐለይሂ ወሰለም ንባዕሎም ክንደይ ንሰሓባ ከምኡ ኢልዎ ነይሩ። ንሙዓዝ ከይተረፈ ያ ሙዓዝ ወላሂ ኢኒ፣ ረሱል ሕጂ ሲ ምምሓል ኣየድልዮምን እዩ። ላኪን ወላሂ ያ ሙዓዝ ወላሂ ኢኒ ለኣሕቡክ ኢሎም ምሒሎምሉ። ላ ተደዓና ፊ ኩሉ ድብሩ ሰላ ኣን ተቁል ኤሽ اللهم أعني على ذكرك وشكرك وحسن عبادتك። እዚኣ ዱዓ እዚኣ ኣብ ድኾነ ኩሉ ሰላ ግዜ ኣይትግደፋ ኢሎም። ሕጂ እዚ እታ ሙቀዲማ ግን እታ መበገሲት ግን ከም ድፈትዎ ሓቢሮሞ። ሕጂ ከም ትፈትዎ ሓቢርካ መሊስካ ድማ ከም ዝግበር ክትብሎ ከለኻ ነቲ ሰብ እዚ ዝያዳ ነቲ ስራሕ ክሰርሖ እዩ። ሕጂ ሓንሳብ እኮ እንታይ ኣሎ ሰኣን እቲ ሓደ ሰብ ሓታ ወላ ኣብ ዳዕዋ ክትእርሞ ተደሊኻ እቲ ጌጋ ገለ ድሕር ከም ትፈትዎ ፈሊጡ፣ ከም ትሓልየሉ ፈሊጡ፣ ከም ትሽፈቐሉ ፈሊጡ እኮ ክቕበለካ ክእል እዩ። ላኪን ከም ጸላኢ ኮንካ ኣይትቕረቦ። ሕጂ ወላዲ እኮ ወላ ሓንሳብ ሓንሳብ ከም ወላዲ ዝፈቱ ንወዱ የለን። ላኪን ሓንሳብ ሓንሳብ ድሕር መሰለን ሓንቲ ሙንከር ክገብር ርእይዎ፣ መሰለን ንገሎ ሓደ ሻብ እዩ ሽጋራ ክሰቲ ርእይዎ። ሕጂ እቲ ብኡ ካብ ምሒር ድሓልየሉ እኮ እዩ። ከኣንሁ ንሱ ድነድድ ዘሎ ስምዖ ኣሎ እቲ ኣቦ። ሕጂ ተንጸርጸረሉ ገለ ተገበሮ እንታይ ኣስለን ካብ ምሕላይ እዩ። ካብ ምሕላይ። ካብ ምሕላይ እዩ። ግን ትኸውን ደሎ ክኸውን ደሎ ላኪን ስብሓንላህ ከምዛ ረሱል ሰለላሁ ዐለይሂ ወሰለም ዝበልዋ እዩ። ወላሂ ያ ምሒሎምሲ ሙዓዝ ወላሂ ኢኒ ላሒበክ መሊስካ ከዓ ኩሉ ድብሩ ሰላ ከዓ እዛ ዱዓ እዚኣ ኣይትግደፋ ኢሎም። ሕጂ እዚ ጽቡቅ እዩ። ኣብ ምንታይ ዋቅዕ እዩ። ዝኾነ ሰብ ክፈትወካ ካብ ምሒር ሕጂ ዝኾነ ርኢናዮ ኣብዚ ናይ ኣዱንያ ነገር ርአ። ዝኾነ ሳብጀክቲ ድምህር መምህር ረኣዮ። ድሕሪ ነቲ መምህር ብጣዕሚ ትፈትዎ ኾንካ ትፈትዋ እታ ሳብጀክት መሊስካ ኢኻ ትፈትዋ። መራ ኸላስ ትጸልኣ ዝነበርካ ወላ ዘይርዳእካ ነበረ እሱ ተመጺኡ ፍኹስ ዝብለካ ቀልብኻ ፍትሓካ ፍሽኽ ስለ ድብል ስለ ድንእደካ ስለ ገለ ዝብል ክንደይ ኣሎ መምሃራን ከምኡ ይፈትሑኻ ነቲ ቀልቢ። ላ ተጋጊ ከሎ ኣጸቢቖም ኣይገንሑ ኣይገንሑ ገለ ብሉ ሕጂ ጥራሕ የባራትዑ። ኣይዋ የባራትዑኻ ጥራይ። ገለ ኣሎ ላኪን ወላ ትፈትዋ ነበርካ ሳብጀክቲ ማሻኣላ ቀላል ዝነበረት ካብ ምሒር ድሃርመካ ደንጸርጽረልካ ዘብለልካ ነቲ መምህር ስለ ዝጸልኣካ እንታይ ትኸውን ኣለኻ? ሓታ ነታ እታ ሽሙ ከማን ትጸልኣ ነታ ሳብጀክት ከለኻ ትጸልኣ። ስለዚ እዚ ኩሉ ግዜ ረሱል ሰለላሁ ዐለይሂ ወሰለም ከምዚ እዩ እቲ ጠባይ ናቶም። ሓታ ፈትዮም ነጊሮም ከምኡ ብሉና በል ክንደይ ምዒዶምና ረሱል ሰለላሁ ዐለይሂ ወሰለም እቲ ምፍታው ኣብቲ ደረጃ ናይ ረቢ ላዕሊ ስለ ዝብጽሓካ ኣብ ዚል ናይ ራሕማን ኣብቲ ጽላል ናይ ዓርሺ ራሕማን የውመል ቅያማ ስለ ኣብኡ ዘእትወካ። እንታይ ኢሎምና ሕጂ እቲ መሓባ ኣገዳሲ ዝኾነ ለን ተድኹሉ ልጀና ሓታ ትኡሚኑ። ረሱል ኢሎምና እዚ ለን ተድኹሉ ልጀና ሓታ ትኡሚኑ ወለን ትኡሚኑ ሓታ ተሓቡ ኣፈላ ኣዱሉኩም ዓላ ሸይ ኢዛ ፈዓልቱሙሁ ተሓበብቱም ኣፍሹ ሰላማ በይነኩም። ያ ሰላም ያ ሰላም። ሹፍ ሕጂ ቀላል እያ እዚኣ። ሹፍ ናይ ረሱል ሰለላሁ ዐለይሂ ወሰለም ኣወል ዘረባ ክጥዕም ማለት እዩ። ስብሓንላህ ለን ተድኹሉ ጀና እኮ ኣይትኣትዉን ኢኹም። ብዘይ ኢማን ጀና የለን፣ ብዘይ እስልምና ጀና የለን፣ ብዘይ ላኢላህ ተውሒድ ጀና የለን። ለን ተድኹሉ ጀና ሓታ ትኡሚኑ። ጠይብ ወለን ትኡሚኑ ናይ ሙሉእ ኢማን ካምል ኢማን ኣይትበጽሕን ኢኻ ሓታ ተሓቡ። ሕቕድ ጽልኢ ገለመለ ነንሕድሕድካ ሓሰድ ገለ ተልዩ እዚ ኢማን ኣይመለአን። ሙእሚን ኣይሕስድን እዩ ኣበደን። ረቢ ኣብ ሰማይ ዝቆሰሞ ነገር እንታይ ትሕስድ ኣለካ? ረቢ ፈቲሕሉ ዓለም ኮይኑ እንታይ ትሕስድ ኣለካ? ረቢ ሂቡ ትሕስድ ሙእሚን ጭርሹ ብልዓክስ ዱዓ እዩ ዝገብር ይሕጎስ። ሙእሚን ጽቡቕ ክረክብ ከሎ ጽቡቕ ይሕጎስ። ክንደይ ሰሓባ ስማዕ ወላሂ ኣነ ማይ ክሃርም ከሎ መዝራእቲ የብለይን ይብል። ላኪን ኣነ ወላሂ ካብ መጠን ንላዕሊ ሕጎስ እዩ። ንምንታይ? እቶም መዝራእቲ ዘለዉ ስለ ዝሕጎስ ጥራይ እሶም ምሕጓሶም ናቶም ሓጎስ ኣነ ሓጎሰ ይብል። ያ ሰላም። እዚ ክኸውን ኣለዎ እቲ ሙእሚን። ኩላ ግዜ ስኒ ገለ ገለ ኣሎ እንተ ደኣ ከም ዝበልካዮ ብሓሰድ ብጽልኢ ኸይር ክረክብ ከሎ እቲ ሓዉ ወይ ድማ ንጽቡቕ ክረክብ ከሎ ይጸልኦ ኣሎ ማለት እዩ። እዚ ምጽላእ እዚ ድማ ነቲ ናይ ረቢ ቅስማ፣ ነቲ ናይ ረቢ ርዝቂ፣ ነቲ ናይ ረቢ ድውስኖ ዘሎ ንዑ ኢኻ ትቃወም ደለኻ ማለት እዩ። ሓሰድ ድማ እዚ እቲ ዓብዪ ሕማም እዩ። ነዓም፣ ዓቢ ሕማም ሓደ ረቢ ዘይፈትዎ። በል ኣወል ማዕስያ ኣብ ሰማይ እተገበረት ሓሰድ እያ። ሰይድና ሸይጣን ሰይድና ኣደም ሓሲድዎ። መጀመርያ ኣብ መሬት ተገበረት ማዕስያ ከዓ ሓሰድ እያ። ቃቢል ንሃቢል ሓሲድዎ፣ ቀቲልዎ። ፈዚ ሓሰድ ኸጢር እዩ። ሓታ ሓሰድ ኢሎም ረሱል ሰለላሁ ዐለይሂ ወሰለም፣ ኢነ ልሓሰድ የእኩል ልሓሰናት ከማ ተእኩለ ናር ሓጠብ። ነዚ ሓዊ ነዚ ዕንጨት ሕምሽሽ ተብሎ ሓሙኽሽቲ ትገብሮ፣ ሓሰድ ዘለዎ ሰብ ከዓ ነቲ ኣጅሪ ናቱ እንታይ እዩ ዝገብሮ? ሓሙኽሽቲ እዩ ዝገብሮ። ነስኣል ላህ ልዓፍያ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሎምና? ለን ተድኹሉ ልጀና፣ ኣብ ጀና ኣይትኣትዉን ኢኹም ሓታ ትእሚኑ። ሙእሚኒን ትኾኑ፣ ኢማን ሙሉእ ክህልወኩም። ወለን ትእሚኑ፣ ሙሉእ ኢማን የብልኩምን ሓታ ተሓቡ፣ ነንሕድሕድኩም መሓባ፣ ስኒትን ፍቕርን ድሕር ዘይብልኩም። እዚ ኸ ከመይ ኢሉ መጽእ እዚ መሓባ እዚ? ኣፍሹ ሰላማ በይነኩም። ሕጂ እዚ ሓበሬታ እዩ ኻላስ። ኣይዋ፣ ሓደ ካብቲ መሓባ ነንሕድሕድና ደምጻልና ሓደ እዚ እዩ። ብዙሕ እቲ መሓባ ደምጻልና ረሱል ሰለላሁ ዐለይሂ ወሰለም ዝበሉና፣ ወላ ኣብ ቁርኣን ወሪዱ ዘሎ ዝበለና ስብሓነሁ ወተዓላ ረበና። ላኪን ምን ዱምኖም እዚ ስኻ ርኢኻዮ ኩሉ ግዜ ሓደ ሰብ ትጽወገሉ ትኾንካስ ከመይ ገይሩ እዩ ምሳኻ ኣብ ዲን ክትዓውን ምሳኻ ክትሓጋገዝ ኣብ ዲን? ከመይ ጌርኩም ኢኹም ሓንቲ ነገር ኢልኩም ነዚ እስልምና ክትከድሙ ትኽእሉ? ኩሉ ግዜ ዝጽወገልካ ሰላም ዘይብለካ ኣብ ጥቕኡ ክትቀርብ ኣይትደሊን። ምሽ ምስ ኾንካ ተሓባቢርካ ኮፍ ኢልካ ዝኾነ ነገር ናይ እስልምና ነገር ክትሰርሕ ዳዕዋ ክትገብር ጻውዒት ክትገብር ሓታ መስጊድ ምስኡ ክትሰግድ ደስ ኣይብለካ። እዚ ኸኣ ሰላም ዘይብል ኢማም ኣዑዙ ቢላህ ምስኡ ይሰግድን እየ ዝብሉ ሰባት ኣለዉ። ላላ ሰላም ተፍታሕ ኣልቀልብ። ኣይዋ። ወላ ሰላሙ ዓለይኩም ፍሽኽ እንዳበለ፣ ሓታ ተበሱም። ሹፍ፣ ሰላሙ ዓለይኩም ምብዛሕ። ናም። ተበሱም ፊ ወጅህ ኣኺክ። ናም። ተሃዱ ተሓቡ። ያ ሰላም። እዚ ኩሉ እዚ ሕጂ መሓባ ደምጽእ። መሓባ ደምጽእ እዩ። ናም። ወላሂ፣ ቢልዓክስ፣ ሓንሳብ ሓንሳብ ትዕድሞ፣ ተብልዖም ንእኽዋትካ፣ ትተዓዳደሙ፣ ትዕልሎ፣ ከመይ ኣሎ ስድራኻ፣ ገለመለ ተግደስ ብዛዕባኡ። ሓታ እንታይ እያ ድብል፣ ኣዕፉ ወስፈሑ ከማን ናም። ናይ ተኣሽሙ ከማን ኣላ፣ ናም። ተሳምሑ ዝገብር ሰብ። ሳሒሕ። ሕጂ ኩሉ እቲ ንጽልኢ ወይ ዘምጽእ ነገር ኩሉ ሸርዕ ዓጽይዎ እዩ። ናይ ሓሰድ ድዩ? ናይ ምቕሻሽ ድዩ? ናም። ወላ ክትገዝኣ ዝሓሰብካ ናም። ድሕር ገለ ኣቕሓ ኣላ፣ ክሳብ ትውድእ እስኻ ድኾነ ኣብ ልዕሌኻ ክዋገ የብሉ። ወላ ተናጀሱ። ኣይዋ፣ ክትዋገ ከለኻ ድሕር ርኢካ ክሳብ ትውድእ ኣይዋ። ወላ እንዳደለያ ከሎ ኣደብ ክገብር ኣለዎ። ኣይኣትውን እዩ ኣብቲ ቤዕ ናትካ። ኣይዋ፣ ኣነ ክንደዚ ክገዝኣ እየ፣ ንዓይ ሃበኒ ኣይበሃልን እዩ። ኣይበሃልን እዩ። ላኑ ቀልቡ ስለ ዝስበር። ኣይዋ። ወላ እውን ንስኻ ክትምርዓዎ ሓሲብካ ሓንቲ ጓል ኣንስተይቲ ናም። ትሓተላ ኣለኻ። ናም። ጀሚርካ ሰሚዑ ጠጠው ክብል ኣለዎ ኣይዋ። ክሳብ ትውድእ። ኣይዋ። ምኽንያቱ ንስኻ ከምኡ እንዳሓሰብካ ሓደ መፂኡ ምንጥል ተቢልልካ፣ ናም። እዚ ኸዓ ቀልቢ ስለ ዝሰብር፣ ናም። ኩሉ እቲ ንቀልቢ ዝሰብር ንሓውኻ ናም። ሙእሚን፣ እዚ ኩሉ እቲ ናም። ሸርዕ ዓጽይዎ እዩ። ያ ሰላም። ብልዓክስ ኩሉ ናይ መሓባ ነገርኪ ናም። መራ እቲ ዲን ሳህል ገይርዎ። ያ ሰላም። ብልዓክስ ፈትይዎ። ንምንታይ ድሕር ትፋቶ ፍቕሪ ተምጺኻ ነንሕድሕድካ፣ እንታይ እቲ ደረጃ ረቢ ስብሓነሁ ወተዓላ ዝወዓደና? ናም። ኣይነ ኣልሙተሓቡና የውም ኣልቅያማ፣ ረቢ ይናድዮም። ያ ሰላም። ኣልሙተሓቡና ናም። ፊ ጀላሊ፣ ኣልሙተሓቡና ፊላህ፣ ምእንቲ ረቢ ዝፋተዉ ሰባት የውም ኣልቅያማ ዩናዲህም። ናም። ሙተሓቡና ቢጀላሊ ለሁም መናብር ምን ሉእሉእ። ናም። ረቢ ስብሓነሁ ወተዓላ እቲ መናብር ናቶም እንታይ እዩ? ሉእሉእ። ናም፣ ሉእሉእ። ሉእሉእ እዩ እዋ፣ ዝበሃል ሉል፣ ብትግርኛ። ሉል ንብሎ። ሉል። እዋ። ብሉል ዝተበለ ናም። ኮፍ መበሊ ኮፍ ኢሎም፣ ሓታ ተቕቢጥሁም ኤሽ? ኣልኣንብያ ወሹሃዳ። ተቕቢጥሁም እንታይ እዩ? ይትምነዩ ይቐንኡሎም። እቲ መሓባ ንምንታይ እዩ? ናይ ረቢ ስብሓነሁ ወተዓላ። ፍልልይ ሎምኻ መሓባ ናይ ሊላሂን ኣይዋ። ናይ ኣዱንያን መሓባን እንታይ ፍልልዩ? ናም። ናይ ኣዱንያ መሓባ ክሳብ እታ ጥቕሚ ደላ ምስ ተወደአት ኣይትተሓታተት፣ ተወዲኣ ኻላስ። ኣይዋ። ምምክን ኣብ ንግዲ ነይሩካ ጥቕሚ፣ ደራኸበካ። እታ ንግዲ ምስ ወደአት ተወዲኣ። ናይ ትምህርቲ ዝነበሮ፣ ናም። ናይ ትምህርቲ፣ ናይ ገለ ዝነበሮ ኩሉ ተወዲኣ። ናም፣ ሳሒሕ። ላኪን ናይ ሊላህ ነገር ኣይትውዳእን እያ። ሓቂ። ብልዓክስ እዛ ናይ ሊላህ፣ እዛ ናይ ሊላህ፣ ኣላህ ስብሓነሁ ወተዓላ ሓዩል ቀዩም፣ ላ የሙት፣ ሓዩል ቀዩም። ናም። እታ መሓባ ሊላህ ተኾይና ከማን ኣይትመውትን እያ። ክትቅጽል እያ፣ ቀጻልነት ወላ ኣለዋ። ድሕሪ ሞት ትጠቕመካ እያ። ያ ሰላም። ወላ ድሕሪ ፊ መውቅፍ ትጠቕመካ። ኣልኣኺላኡ ባዕዱሁም ሊባዕድን ዓዱ ኢላ ኣልሙተቂን። ናም። ሓታ ቢልዓክስ ሓደ ድሕር ደረጃ ናቱ ላዕሊ ነይሩ ብጀና። እቲ ሓደ ታሕቱ ኮይኑ መሓባ ነይራቶም፣ ያ ረቢ ኬፍ ኣትሃና ኢሉ። ብሰንኪ እቲ መሓባ ናይ ሊላህ እቲ ታሕቲ ዝነበረ ናብ ላዕሊ ኸይድ። ያ ሰላም። እቲ ጀና ዝኣተወ ብሰንኪ እቲ መሓባ ናይ ሊላህ እቲ ዘንቢ ነይርዎ ኸውን፣ ናም። ያ ረቢ ኬፍ ሸፋዓ ኾኖ። ተነዓም ኢሉ ሸፋዓ ኾኖ። ያ ስለዚ ሰላም። እቲ ናይ መሓባ ፊላህ ኣላህ ባቕ ስለ ዝኾነ እቲ መሓባ ሊላህ ኢልካ ትፈትዎ ነገር ከኣ ኩሉ ግዜ ናይ ዘርኣለም እዩ ዝኸውን። ናም። ኢላ ናይ ኣዱንያ ነገር ኩሉ ክቑረጽ እዩ እቲ መሓባ። ያ ሰላም። ዝያዳ ድማ ሓጋዚ ዝኾነ ከምዚ ኩላ ግዜ ተዘኻኽረና ጀዛከላ ኸይር ዱዓ እዩ። እቶም ሙእሚኒን ነንሕድሕዶም ዱዓ ይገብሩ። እቶም ሙእሚኒን፣ ረበና እግፊር ለና ወሊእኽዋኒና ለዚነ ሰበቁና ቢልኢማን። ሓታ ነቶም ቅድሜና ዝነበሩ፣ ይትረፍ ዶ ነቶም ምሳኻ ዘለዉ፣ ሕጂ ምሳኻ ዘለዉ፣ ኣብ ከባቢኻ ዘለዉ ድማ ዱዓ ክትገብርን መሓባ የምጻልና ኢልካ ድማ ዱዓ ምግባርን እውን ኣገዳሲ እዩ። ነዓም፣ እዚ እንታይ እዩ መሲልካ? ሕጂ ኣወለን፣ ድሕር ኣብ ሱረት ተውባ ኣላ፣ እቶም ሙናፊቂን ድዮም እቶም ሙሽሪኪን፣ እንታይ ካብቲ ናቶም ተኣሽሙ? ኣውልያ ባዕዱሁም ኣውልያ ባዕድ ናም። የእሙሩና ቢልሙንከር ናም። ወየንሀውና ዓኒል ማዕሩፍ። ዓኒል ማዕሩፍ። ላኪን ኣልሙእሚኒና ናም። ወልሙእሚናት ናም። ባዕዱሁም ኣውልያ ኣውልያ ባዕድ። የእሙሩና ቢልማዕሩፍ ወየንሀውና ወየንሀውና ዓኒል ሙንከር። ኣው ልሙእሚኒን ከምዚኦም ነንሕድሕዶም ነሲሓ ገብሩ፣ ያ ሰላም። ነንሕድሕዶም ተተጋግዩ፣ ብልዓክስ ኣየብልን እዩ፣ ተተጋግዩ ኣይሕጎሰሉን እዩ። ናም። ይነስሖ፣ ዱዓ ገብረሉ፣ ኣብ ልቡ ናም። ክምለስ፣ ብዛህሪ ልቀይብ። ናም። ሓታ ንሱ ድሕር ዘይክእል ኮይኑ እቲ ዱዓ። ኣሚም ከመይ ገይሩ ካብቲ ናብ ልቡ ክመልሶ ሒኹ እዩ ዝብል፣ ዝጽዕር። ናም። ሓታ ኣይገድፎን እዩ፣ ለና ኣይገድፎን እዩ። ማለት ሲ፣ ኣነ ኣፍደል ካባኻ ኮይነ ኣይኮንኩን። ላኪን ወላሂ ኣነ ስለ ዝፈትወካ እየ፣ ከም ትፈትዎ ክትነግሮ ኣለካ፣ ከም ትሓልየሉ ክትነግሮ ኣለካ። ሕጂ ከምኡ ጌርካ እዚ ዱዓ ብዛህር ልቀይብ ከም ዝበልና ከዓ እዚ ዝበለፀ። اللهم ألف بين قلوبنا ረሱል ሰለላሁ ዐለይሂ ወሰለም ከምኡ ብሉ ነይሮም። ስብሓንላህ ألف بين الصحابة حتى ረበና ስብሓነሁ ወተዓላ يمتن على المؤمنين። ሓታ ንረሱል ሰለላሁ ዐለይሂ ወሰለም لو أنفقت ما في الأرض ما في الأرض جميعا ما ألفت بين قلوبهم ولكن الله ألف بينهم። ያኸ ተእሊፍ ልቁሉብ እዚ መሓባ ገለ ቀሊል ኣይኮነን። ሂባ ናይ ረቢ እዩ። ላኪን ረቢ ክበካ ከዓ እስኻ በቲ ረቢ ዝበለካ ክትህያ ኣለካ። ንረቢ ትሓትት፣ ጣህር ቀልቢ ትኸውን፣ ሒኹ ትብል፣ ከይትሕስድ፣ ጽቡቕ ትደሊ ንሙእሚኒን። እዚታት ኩሉ ክትዕለም ኣለካ። ስብሓንላህ ኢማን ክትውስኽ ኣለካ። ኩሉ ግዜ ምስ ሓዋውኻ ሒኹ ክትብል ኣለካ። እቲ نحبكم في الله ኢልካ እዚ ክተብዝሕ ኣለካ። ብልዓክስ እዚ ክበዝሕ ኣለዎ ከምቲ ሰሓባ ዝነበሩ። ላኪን ስብሓንላህ ሓታ እቲ ፍቕሪ ሰዋእ ኣብ ገዛኻ ድዩ፣ ምስ ሰበይትኻ ድዩ፣ ምስ ደቅኻ ድዩ፣ ምስ ጎረቤትካ ድዩ፣ ምስ ሙስሊሚን ድዩ፣ እዚ ቀሊል እኮ ኣይኮነን። እዚ ሂባ ናይ ረቢ እዩ። ወላሂ እዚ ሂባ ናይ ረቢ እዩ። ቀልቢ እዩ፣ ቀልቢ ስብሓነሁ ወተዓላ። እንታይ ይብሉ ነይሮም? ርዝቂ እዩ እዚ እኮ። ዓቢ ርዝቂ እዩ። ረሱል ሰለላሁ ዐለይሂ ወሰለም እንታይ ይብሉ ነይሮም? ስተና ዓይሻ رزقت حبها። ርዝቂ እዩ ንገዛእ ርእሱ። ከውኑ ንስኻ ንሙስሊሚን ክትፈቱ እዚ ርዝቂ ዓቢ ርዝቂ እዩ። ካብ ዝበልጽ የለን። لأنه ማእጁር ኢኻ ደለኻ። ማእጁር ኢኻ ደለኻ። ስብሓንላህ ሊላህ ኢልካ ምፍታው ቀሊል ኣይኮነን። ወላሂ እዚ የድሊ። እንታይ ሓታ እታ ዓላማ ናይ ኢማን እንታይ እያ? ሓላወት ልኢማን እንታይ እያ? ዓላማ ናይ ኢማን ጣዕሚ ኣለዎ። መቐረት ኣለዎ። መቐረት ኣለዎ። እንታይ እቲ መቐረት? أن تحب أن تحب لله። لا لا أن تحب لله እሳ ዘይኮነት። ذاق طعم الإيمان። أيوه من أحب الله ورسوله። ያኒ ረብን ረሱልን ሲ ካብ ዝኾነ ነገር ንዖም ትፈቱ። طيب أن تحب لله كذلك أن تكره أن ترجع إلى الكفر ولا معاصي። ከምዚ ናብ ናር ትድርቤ ትጸልኦ፣ ናብ ሓዊ ትድርብዩኻ ካብኡ ንላዕሊ ትጸልእ ናብቲ ኩፍርን ናብቲ ሽርክን ናብቲ መዓሲን ክትከይድ። እዚ ተልዩ ወላሂ እዚ ዓላማት ኢማን እዩ፣ እዚ ከማል ኢማን እዩ። ሓቂ። ስብሓንላህ። ፈንሕና ከዓ እንተ ደኣ ኣስለን ወዲ ሰብ ናይ ነብሱ ጥራይ ድሕር ኮይኑ እንቲቃም ናይ ነብሱ ኣብ ኢማን የለን ማለት እዩ። ንሕና እኮ ብናይ ረቢ ተኣሽሙ ክንከይድ ኣለና፣ በቲ ረቢ ድመረጸልና። ናይ ረቢ ሰብ ድበሃል ድሕር ኮይኑ፣ ሙስሊም ድበሃል ኮይኑ፣ ሙእሚን ድሕር ድበሃል ኮይኑ እኮ ናይ ነብሱ ኣይርእን እዩ ሓንቲ። እንቲቃም ዝበሃል የብሉን። እንታይ እዩ ሃማሽ እዩ ዝገድሶ? እቲ ትእዛዝ ናይ ረቢ እዩ ዝገድሶ። ረቢ እዩ ከፍቱ ሒኽ ዝብል። ከመይ ኢሉ ይፈትወኒ? በዚያ ጀና ክኣቱ ኣይትበል። እንታይ ጀና ትእትወካ ኣይትፈልጥን ኢኻ። ላኪን ዳኢመን ረቢ ስብሓነ ወተዓላ ኢልና እቲ ጠሃራ ቀልቢ ከምኡ ዝመስልዎ የለን። نعم هذا سلامة القلب هذا أكبر نعمة። اليوم لا ينفع المال ولا بنون إلا من أتى الله بقلب سليم። እቲ ቀልቢ ጣህር ምዃን፣ ንጹህ ምዃን፣ ወላሂ እዚ ካብዚ እዚ ዝፈቱ ጎይታ ስብሓነ ወተዓላ። ሓቂ። ጠብዓን ኩላ ግዜ ምስ ሓውኻ እውን ሓደ ዓይነት መንገዲ ትኸይድን ኢኻ። መዳኽል ናይ ሸይጣን ኣሎ፣ ባእሲ ርከብ እዩ። ሰብ ንሰብ ያኒ ይበኣስ እዩ፣ ይሰሓሓብ እዩ። እቲ ኺላፍ እውን እቲ ኣብ መንጎ ኣሕዋት ዝርከብ፣ ንሕና ሕጂ እዚ ሕውነት ንብሎ ዘለና ኣብ ኣሕዋት ደቂ ኣቦን ደቂ ኣደን ድኾኑ ጥራሕ ኣይኮንና ንብል ዘለና፣ ዓመተን ናይ ሙስሊሚን እዩ። ላኪን ገለ ነገር ክርከብ እንከሎ፣ ባእሲ ክርከብ እንከሎ ድማኒ ኻላስ ሙቃጣዓ ድበሃል፣ ነዚ ኣይረኽቦን እየ ኢልካ ብዙሕ ሕማቕ ዘረባታት ድዝረብ ኣሎ ማለት እዩ። ስለዚ ኺላፍ ክርከብ ከሎ ባእሲ እውን ኣዳብ ኣለዎ። ካብ 3 መዓልቲ እውን ክሓልፍ የብሉን። ላ፣ እዚ ኣላ ሓንሳብ ሓንሳብ በል ቅሳ ኣላ። ዝኾነ እንተ ደኣ ሓደ ሰብ ዝበደለካ በዲሉ ድሕር ምሳማሓ ምቕባል ኣቢኻ፣ እዚ ምዕጻው እዚ ጌጋ እዩ። በል ሓንቲ መዓልቲ እንታይ ገይሮም? ሰይድና ኣቡበከር ይብሉ፣ ይርውሃ እዛ ሓዲስ እዚኣ። ሓንቲ መዓልቲ ንሰይድና ዑመር በዲለዮም ይብሉ ሰይድና ኣቡበከር። ሕጂ እንታይ ገይሩ ሰይድና ኣቡበከር? በጃኻ ሳማሓኒ ተበሎ፣ ሳማሓኒ ተበሎ፣ ሰይድና ዑመር ኣብዩ። ሎሚ ሳማሓካ፣ ጽባሕ ይሰምዓካ። እዚ ኸጠር እዩ። ኣይዕጸውን ኢኹም ጌርካ፣ ማማካን። ፈኸላስ ኣብዩ፣ ዓጺዎ፣ ኸላስ ከይዱ ገዝኡ ኣብዩ። ምስማሕ ኣብዩ። ተለመኖ፣ ተለመኖ፣ ኣቡበከር ኣብዩ። ፈሕጂ ሰይድና ኣቡበከር ንያናቶም እንታይ እዩ? ናብ ረሱል ከይዶም። ምንታይ እንታይ ክኾኑ? ሽማግለ ገይሮሞ ከም ዝሳምሑ ክገብርዎ። ጠብዓን ኣልሙእሚን እንታይ ኣሎ ሚዛናቱ? ሓደ ሰብ ድሕር ኣቐይሙ፣ ነብሱ ይገብረሉን እዩ። ይጠሓስ፣ ይጉሂ። ንምንታይ ሓወይ ኣቐይመ ኢሉ ምልስ እዩ ዝብል። ሱሉሕ ይደሊ። ሱሉሕ እዩ ዝደሊ። እዚ ካብቲ ሲፋት ናይ ሙእሚን እዚኦም፣ ማሻኣላህ፣ ኣጥሃር ኡማ እዮም እዚኦም። ፈሕጂ ናብ ረሱል ከይዱ በጃኻ ኣተዓርቀኒ ክብሎ፣ ያ ረሱሉላህ፣ ዑመር ኣነ በዲለዮ። ሕጂ ሳምሓኒ ተበልኩዎ። ኣቡበከር እዩ ከምኡ ድብሎም። ኣቡበከር እወ፣ ንዑመርሲ ኣነ በዲለዮ። ኣቡበከር እዮም ዝብሉ ዘለዉ። ኣነ በዲለዮ። በጃኻ ወሲድ ኮንካ ኣብለና። ዕረቑና። ዕረቑና። ፈረሱል ሰለላሁ ዐለይሂ ወሰለም ቀዲቦም። ሽዑ ዑመር ኣብኡ ከሎ ገዝኡ ምሽ ዓጽዩ ነይሩ፣ ኻላስ ከይዱ መሊሱ ጣሒሳቱ ኸኣ ናብ ኣቡበከር ገዛ ምስ ከዱ ናብ ረሱል ከይዱ፣ መስጊድ ከይዱ ኢሎሞ። ናብ መስጊድ ከርክቦ ተበለ፣ ወላሂ ረሱል ካብ መን ቀዲቦም? ካብ ዑመር ቀዲቦም። ንምንታይ? ስለ ዝዓጸዎ እቲ ሳምሓኒ እንዳበሎ ክኣብዮ፣ ያ ዑመር፣ ኣታ እዚ ሳሒቢ ኢሎም፣ ወላሂ ብሽዳ ነጊሮም፣ ሓታ ዓይኖም በርበረ መሲሎም፣ ክሳብ ሰይድና ኣቡበከር ኣብ ብርኮም ሒዞም፣ ያ ረሱሉላህ፣ ኣነ እኮ እየ ተጋግየ ዝብለካ ዘለኹ። ከመይ ኢሎም ክሰምዕዎ? ፈሊጦም ኣለዉ እቲ ነገር፣ ላኪን ላ። ሳምሓኒ እንዳተባሃለ ከሎ እንዳተባሃለ ድሕር ኩልና ተዓጻጺኻ ደኣ ምሽክላ እዩ። ኻላስ። እዚ ኸጠር እዩ። ሹፍ፣ ካብዚኣ ንምሃር ሕጂ ዓባይ ነገር። ኻላስ ዘይባዳደል ዘይጋራጮ የለን። ኻላስ ትሰማማዕ። ደሓን ከምቲ ናይ ቅድም 100 ካብ 100 ኣይመጽእን እዩ። ላኪን ረቢ ተሂብዎ መጽእ፣ ካብኡ ንላዕሊ መጽእ። ካብኡ ንላዕሊ እዋ። ትመጽእ ኣሎ ኩላ ረቢ ግዜ ዝሃቦም። ባእሲ ምስሓብ ኣሎ። ኣዱንያ ሃከዛ። ንገሊኦም ኣሎ ምስ ተባእሱ ፍቕሪ ዝውስኾም ኣሎ ረቢ ዝሃቦም። ላኪን እዚ ሓታ ሸኽ ኢብን ዑሰይሚን ኣብዚኣ ሙሂማ ነገር ኣላ። ሓደ ገለ ሰብ ኣሎ፣ እንታይ ኣዕፉ ወስፈሑ። ምስ ዓፈኻ ንገለ ሰብ ኻላስ፣ እቲኣ ዝገበርክዋ ጌጋ ከብሎም ኣይደግማን ኢሉ ከማን፣ ንሱ ከማን፣ በርዱ እቲ ዝብድል ከማን፣ ክእረም ኣለዎ። ጠይብ፣ ድሕር ተሰማሚዕካ። ላኪን ገለ ሰብ ኣሎ፣ ወላሂ፣ ሕማቕ ጠባይ ዘለዎ ኣሎ። ደሓን፣ ደሓን፣ ረሳዓይ እንድዩ፣ ሳማሓይ እንድዩ። ኣብ ደይ ሸይጣን እትዎ ነቲ ሕጂ። ዮም ሚነል ኣያም ከም ደይ ሳምሕ ገብሮ። እዚ ኸኣ ዶር ኣለዎ። ሸኽ ኢብን ዑሰይሚን ነዚ ከምዚ ዝብድለካ መመሊሱ ሳሚሕካዮ፣ መሊስካዮ ሳሚሕካዮ፣ ካብኡ ዝገድድ ገብረካ መመሊሱ ካብኡ ንላዕሊ ድሕመካ ተኾይኑ፣ እዚ ምስማሕ ኣይግብኦን እዩ። ምኽንያቱ መሊሱ ድሕር ካብኣ ንላዕሊ ከዓ ክጎድኣካ እዩ። ክሕመካ እዩ፣ ሽኮር ወላ ደገጥ ከምፃልካ እዩ፣ ንስኣል ላህ ልዓፍያ። ገለ ሰብ ኣሎ፣ ብሓፈሻ ኩላ ግዜ ብሓፈሻ፣ እወ፣ ብሓፈሻ ትሳምሖ፣ ምስ ምሳምሓ ላኪን ንኹሎም ክእድቦም ኣለዎ። ዳሕራይ ወላ እቲ ባእሲ ተኾነ እኮ፣ እቲ ሰላም እውን ኣይተርፍን እኮ እዩ። ሕጂ ገሊኡ ሰብ ኣሎ እኮ ላ ሰላም ወላ ገለ ኸውን፣ ነስኣል ላህ ሰላማ። ጠብዓን ኣልሓምዱሊላህ፣ እዛ ኣርእስቲ እዚኣ ኣብቲ ዝሓለፈ ጀሚርናያ ኔርና። ሎሚ ከም መዛዘሚ ክንገብረላ ኢልና ኢና፣ ዳርጋ ደጊምናያ ማለት እዩ። እቲ ፈዳኢል ናቱ ኢና ክንጠቅስ ጸኒሕና ማለት እዩ። እንሻኣላህ ኣብ ካሊእ ግዜ ድማ ብካሊእ ትሕዝቶ እንሻኣላህ ንራኸብ። ባረከላሁ ፊክ። ክቡራት ተኸታተልቲ መደብና፣ እንሻኣላህ ናይ ሎም መዓልቲ ኣብዚ ወዲእና ኣለና። ኣብ ድመጽእ ድማ ብካሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሐመድ። ወሰላሙ ዓለይኩም ወረሕመቱላሂ ወበረካቱሁ።